ሰላም ጥዕና ይሃበልና ክቡራትን ክቡራንን ተኸታተልቲ መደብ ውንጥሕ ሚድያ። ውንጥሕ ሚድያ ከም ትፈልጥዎ ዝተፈላለዩ ናይ ኪነ ጥበብ ትሕዝቶታት ዘለዎም ዛዕባታት ሒዙ እንዳመፀ ንዓኻትኩም ዘዘናግዑን ዘምህሩን መደባት ሒዙ ዝቐርብ ናይ ዩቲዩብ ቻነልና እዩ ዝኸውን ዘሎ። ሕዚ ድማ ብምኽንያት በዓል መስቀል ሓደ ዕዱም ጋሻ ሒዝና መፂና ኣለና። ብመጀመርያ ግን ንኩሎም ተኸተልቲ ክርስትና ሃይማኖት እንኳዕ ንበዓል መስቀል 2016 ዓመተ ምህረት ብሰላም ኣብፅሐኩም ንብል ኣለና። እስካብ ሕዚ ናይ ውንጥሕ ሚድያ ኣባላት ዘይኮንኩም ኣባላት ክትኮኑ ይዕድም ኣለኹ። ላይክ፣ ሼር፣ ሳብስክራይብ ክትገብሩ በዚ ኣጋጣሚ እዚ ክሕብረኩም ይደሊ። እስካብ ሕዚ ኣብ ጎንና ኮንኩም ዩቲዩብና ብርትዓት ትርከቡ ዘለኹም ድማ የቐንየልና ክንብል እንደላ ቀዲምና እሞ ሕጂ ናብ ዕላልና ጋሻና መን እዩ? እምቢ እምቢ እምቢ። ጋሻና እንኳዕ ብደሓን መጻኻ፣ እንኳዕ ድማ ብሰላም ኣራኸበና እሞ እስኪ መን ኢኻ ወይ እንታይ ኢኻ ዝብል ነገር ተዓዘብትና እስኪ ባዕልኻ ግለጸልና። እሺ ቢንያም፣ ደጊሙ እንኳዕ ኣራኸበና። ካብቲ ዝነበረ ዕፅዋን ክባን ብዙሕ ነገራት ኣጋጢሙና ተበታቲና ነይርና ኢና። ሕጂ ግን ኦረዲ ንሱ ሓሊፉ እንኳዕ ናብዚ ሃዋህው ናይ ሰላም ኣብፂሑናስ ናብ ምትእኽኻብ እንኳዕ ኣብፀሐና፣ እንኳዕ ደጊምና ኣራኸበና ቢኒ ዓርከይ። ኣሜን ኣሜን። ካብኡ ኣነ ድምፃዊ ተጋዳላይ ሰሎሙን ተስፋይ ይበሃል። ኣይሰምዕን እየ። ኣይሰምዕን እየ ወይ ከዓ ኣይሰምዕን እየ ዝፍለጥ። ተወሊደ ዝዓበኹሉ ኣብ ዓዲ ኣርባዕተ ዓምበራይ ዝበሃል ኣብ ራማ እየ ተወሊደ ዓብየ። ብርግፅ ዕድመ ንእስነተይ ኣብ ብዓቕመይ ማለት እዩ። ከምቲ ንስኻ እውን ትፈልጦ ገለ ካብ ወለደይ ዳርጋ ንፅል ኢለ ዝዓበኹ ኣስመራ ከባቢ ዓብየ። ኣባል ናይ ደምሒት ኮይነ። ብዙሓት ሰባት ኤርትራዊ እዩ ዝብሉ ሰባት እውን የጋጥሙ። ኣይ ኣነ ኤርትራዊ ኣይኮንኩን፣ ኣቦይን ኣደይን ደቂ ዓዲ ኣርባዕተ እዮም ኣብዚ እዮም። ግን ኣነ በጋጣሚ ከይደ ኣብኡ ዓብየ። ድሕሪ ነዊሕ ዓመታት ንዓደይ ኣትየ ደርፊ ኣውፅኤ፣ ዝተደመፀ ኣሎ ዘይተደመፀ ኣሎ። ዝያዳ ከዓ ኣይሰምዕን እየ ኣነ ኣብ ሕብረተሰብ ኣትየ ብዘ ቃልሲ ዝተገበረ፣ ማለት ፀላኢ ኮረና መፅዩ ምቕታል ኣብዚሑ ምጭፍጫፍ ኣብዚሑ ምርር ኢልና ኣይሰምዕን እየ ዝበልኩሉ እዩ እቲ ደርፊ ንሱ ኣብቲ ሕማቕ ኩነታት ወፂኡ። ምክንያቱ ካብ ሞት ንላዕሊ ዝመፅእ ነገር የለን መቸም። ፅቡቕ ስለ ሓወይ፣ ሕጂ ናብቲ ዝርዝሩ ድሓር ክንከድ ኢና እሞ ሕጂ ግን በዓል መስቀል 2016 ዓመተ ምህረት ከነኽብር ኢና እውን ተኣኻኺብና ዘለና እሞ ኣነ እውን ኣብ መእተዊ ኣይረሳዕኹን። እንኳዕ ንበዓል መስቀል 2016 ዓመተ ምህረት ብሰላም ኣብፀሐካ። ኣሜን። ኣሕቢሩ እንኳዕ ብሰላም ኣብፀሐና። ንኩሉ ህዝቢ ትግራይ ኣብ ውሽጥን ኣብ ደገን ዝነበረ ተበታቲኑ ዝነበረ ብሰንኪ ኩነታት ሕጂ እውን ደጊመ ደጋጊመ እንኳዕ እቲ ሕማቕ ዘመን ሓሊፉ ናብዚ ተኣኻኺብና እንሕልፈሉ ዘመን እንኳዕ ብሰላም ኣብፀሐና። ንቐፃሊ እውን እዚ ዘመን እዚ ክርህወልና ኢና ንደሊ እና ሰናይ ዘመን ክኾነልና እናተመነኹ እንኳዕ ብሰላም ኣሕቢሩ ኣብፀሐና እየ ዝብል ዝሓወይ። ፅቡቕ፣ የቐንየለይ። ከም ዝፍለጥ ዓሚ 2015 ዓመተ ምህረት በዓል መስቀል ተኸቢሩ ኢልካ ኣፍካ መሊእኻ ምዝራብ ኣይከኣልን። ኣብቲ ግዜ እሱ ፀላእቲ ትግራይ 360 ዲግሪ ከቢቦም ንትግራይ ኣብ ከቢድ ሓደጋ ኣብ ዝነበረሉ ግዜ እዩ ነይሩ። ሕጂ ግን ንእሽተይ ኣንፃራዊ ሰላም ተረኺቡ ከምዚ ኢልና ኣብ ዝሓሸ ደረጃ ኮይና ንምኽባር በቂዕና ኣለና እሞ እስኪ ተጋዳላይ ሰለሙን ተስፋይ እስካብ ሕዚ እውን ኣብ ምግዳል ከም ዘለኻ ገሊፅካለይ ነይርካ እሞ እስኪ እቲ ፅንዓት፣ እቲ ጅግንነት፣ እቲ ሓቦ ናይ TDF ከመይ ኢኻ ትገልፆ? እወ፣ ሕጂ እውን ኦረዲ ዝሓለፈ ኩነታት ይኣኽለና ማለት ኣብቲ ዝሓለፈ ኩነታት ሰኣን ተወዲብና ዘይምፅናሕና፣ ሰኣን ነቒሕና ዘይምፅናሕና ፀላኢ እንታይ ገይርና ኮይዱ ፍሉጥ እዩ። ሕዚ ግን ኦረዲ ዋላ ንሽም ሰላም እያ መፂኡ እኒኦ ተባሂልካ ልቡ ውዲቑ ዝደቀሰ TDF የብልናን። እስካብ ሕጂ ድፋዕ እኒኦ፣ እስካብ ሕጂ ብተጠንቀቂ እኒኦ፣ እስካብ ሕጂ ካብቲ ናይ ወታደራዊ ትእዛዛት ኣይወፀን። ንሱ ጥራይ ዘይኮነ ከዓ ከለኹ መልእኽተይ ክሕልፍ ነቲ ኣብ ደጀን ኣብ ሲቪል ዘሎ መንእሰይ እውን ፀላኢ ፀላኢ መቸም ደቂሰ ይድቅሰልካ። ፀላኢና ድሕሪ 20 ገለን ዓመት ድሕሪ 30 ዓመት ኣፅቂጡ ፀኒሑ እዩ። ቦታን ግዜን ረኺቡ፣ ክፍተት ረኺቡ ኣጥቂዕና መፂኡ። ወሪርና። ወሪርና። እና ስለዚ እቲ TDF ኣብ ቦትኡ እዩ ዘሎ፣ ከምቲ ዝነበሮ እዩ ዘሎ፣ እኳ ደኣ ጎልቢቱ እዩ እየ ዝብል። እስካብ ሕጅስ ንስኻ ንባዕልኻስ ኣብታ ድፋዕ ኢኻ እኒኣኻ ማለት እዩ። ሕጂ ንዕረፍቲ ኢኻ መፂኻ፣ ብፍቓድ መፂኻ፣ ኣብዚኣ ኣነ እውን ብከምኡ መፂአ፣ ኣብዚኣ ተራኺብና እኒአና እምበር፣ ንስኻ ንባዕልኻስ ኣብ ድፋዕ ኢኻ እኒኣኻ፣ ባዕልኻ ትፈልጦ ኢኻ እቲ ናይ TDF ሃዋህው ኣብ ከመይ ደረጃ ከም ዘሎ። ኣብ ድፋዕ እዩ ዘሎ። ኣብ ተጠንቀቕ እዩ ዘሎ ኩሉ ግዜ፣ ወታደራዊ ስልጠና እኒኦ፣ ስፖርት እኒኦ፣ ወታደራዊ ንቕሓት እኒኦ፣ ትፈልጥ ኢኻ ማለት እዩ። ስለዚ ኣብ ቦትኡ እዩ ዘሎ እየ ዝብል ኣነ እስካብ ሕጂ። ፅቡቕ፣ ብጣዕሚ ፅቡቕ። ሕጂ በዓል መስቀል መቸም ክነኽብር ከለና፣ ሕጂ 2016 ከምቲ ንሪኦ ዘለና ኣብ ዝሓሸ ደረጃ ኮይና ነኽብር ዘለና። 2015 በዓል መስቀል ኣበይ ከባቢ ነርካ? ወይ ኣሃድኹም፣ ክፍለ ሰራዊትኩም ወይ ኮርኩም ኣበይ ከባቢ ነይሩ? እንታይ ተስታውስ? ንሕና በዚ ደቡብ ግንባር ኢና ነርና፣ ኣጋጣሚ ኮይኑ። ደቡብ ግንባር ነይሩ። ሽዑ ከዓ ተስታውስ ኢኻ፣ ንስኹም እውን በዚ ምዕራብ ዛላምበሳ ስለ ዝነበርኩም፣ ኣብ ከመይ ኩነታት ነርና ዝትፈልጣ ኢኻ። ሽዑ ጸላኢ ብዛላምበሳ ይኹን ብምዕራብ ብደቡብ ብገለመለ እናደፍአ ንመቐለ ክመጽእ ኢሉ ኣብ ዝሸባሸበሉ ዝነበረ ግዜ እዩ። ኣብ ወጥሪ፣ ኣብ ሓያል ወጥሪ ኢና ነርና። ብጣዕሚ ንሱ እውን ክርሳዕ ዘይግብኦ እዩ። ኣይርሳዕን እዩ እውን። ምክንያቱ እቲ ሕማቕ እውን እቲ ጸገም እውን ናይ ባዕሉ ተስታውሶ ዶ? እስካ ኣስታውስ ሕጂ ኣብዛ ዓዲ እዚኣ ነርና፣ ናይቲ ከባቢ ሕብረተሰብ እውን እዚ ጌርና ወይ ከምዚ ጌርና ኣኽቢርናዮ ነርና። ምናልባሽ ስፒከር ተኺልካ ባንዲ ክትኽብር ይኸብድ ይኸውን። ኖ፣ ሽዑ ኣብቲ ግዜ ከመይ ጌርካ፣ ከመይ ጌርካ? ዘይከኣል ጸላኢ በቲ እናደፍአ ኣበይ ከባቢ ነይሩ? ኣበይ ዓዲ ነይሩ? ኣብዚ መኾኒ ከባቢ ነርና። ኣብ መኾኒ ከባቢ። ኦ፣ መኾኒ ከባቢ ነርና። መኾኒ ለቐቕናዮን ከላማጣ ንእሽተይ ኣንሳሒብና ኣብዚ በሪ ተኽላይ ገለ ከባቢ ኣብኡታትና ነርና። ዳርጋ ከምቲ ከመይ ነይሩ ድጋፍ ናይቲ ሕብረተሰብ? ሽዑ። እሱ ኣብኡ ባይዘወይ ናይ ዞባ ደቡብ ሕብረተሰብ ኣነ ከየመስገንኩ ኣይሓልፍን። ብሽም እቲ ኣብኡ ዘሎ ናይ ሰራዊት ትግራይ ብሽሙ እየ መልእኽቲ ዘሕልፍ ኣለኹ እምበር ኣነ በይነይ ኣመስጊነ ዝውድኦ ኣይኮንኩን። ብሓፈሻ ግን ንኩልና ኣብኡ ዝነበርና ሰራዊት ትግራይ ልዕሊ ክልተ ሰለስተ ኣርምታት ነይርና ናብኡ። ምንም ከይተሰላቸየ ግን ንክልተ ወርሒ ሰለስተ ወርሒ ዝኣክል ቀለቡ ናብ ድፋዕ ብመኪና ኣይከኣልን ብጋሪ እናመላለሰ ዝቕልበና ዝነበረ ሕብረተሰብ እዩ ማለት እዩ። ብጣዕሚ ብጣዕሚ ፅቡቕ። ወሰሌ እቲ ትብሎ ዘለኻ ናይቲ ደጀን ማሕበረሰብ በብከባቢኡ ዝነበረ ተሳትፎ ንምግላፅ ዘፅግም እዩ፣ ብጣዕሚ ዘፅግም እዩ። ምናልባሽ ግዜ ሂቡና ወይ መዓልቲ ሂቡና በብከባቢኡ እቲ ማሕበረሰብ ዝገብረልና ዝነበረ ንምዝራብ የብቅዓና ወይ ንምኽሓስ የብቅዓና ኢና ክንብል እንደሊ እሞ፣ እስኪ ናብ ናይ ኪነ ጥበባዊ ውዕታትና ክንምለስ። ሰሌ፣ እስካብ ሕዚ ክንደይ ስራሕቲ ሰሪሕካ ኣለኻ? ስራሕቲ ብዙሓት ሰሪሐ ኣለኹ። ናብ ሓሙሽተ ሽዱሽተ ይኸዱ እዮም። ካብ ኣይሰምዕን እየ ንደሓር እኳስ ክልተ ምስ ኣይሰምዕን እየ ሰለስተ ሰሪሐ ኣለኹ። ቅድሚኡ ከዓ ክንድኡ ዝኸውን ሰሪሐ ኣለኹ። እዚኦም ኩሎም ኣብ ዙርያ ቃልስን ምቅላስን ዝተተሓሓዙ ድዮም ወይስ ካሊእ ናይ ፍቕሪ ስራሕቲ ኣለዉ? እወ፣ ናይ ፍቕሪ ስራሕ ሓንቲ ኣለትኒ፣ ከም ከመይ ትብል። ምሳኽላ ውነይ ውነይ ኣነ እውን ሳደለይ። ኣለትኒ እያ። እተን ካልኦት ግን ኦረዲ እታ ሓንቲ ናይ ትግራይ እያ። ንመን ድያ ትኣምን ትግራይ ትፈልጣ ኢኻ ባዕልኻ። ንመን ድያ ትኣምን ትግራይ? ንመን ድያ ትኣምን? ንመን ድያ ትኣምን ዓደየ? እውን ኣብቲ ስራሕ እሱ ስለ ዝተሳተፍካሉ፣ እታ ናይ ፍቕሪ እውን ባዕልኻ ትፈልጣ ኢኻ፣ ናይ መጀመርያ ደርፊ እያ። ከም ከመይ ክኾነልኪ ትደሊ ባህግኺ ገለመለ ስመይ። እታ ንመን ድያ ትኣምን ትግራይ እውን ጸላኢ ኣብ ምፍኹኻር ኣብ ዝነበረሉ ግዜ፣ ንኲናት ኣብ ዝደራጀወሉ ግዜ ኣብ ዝነበረ ኩነታት ኮይና እያ ወፅያ። ተስታውስ ኢኻ ማለት እዩ። ብድሕሪኡ ብዙሕ ኣይጸናሕናን፣ ናብቲ ጦርነት ተኣትዩ በረኻ ወፂና። ካብኡ ይሰምዕን እየ ወፅያ፣ ብድሕሪ ይሰምዕን እየ ከዓ እንኳዕ እሰይ፣ ካብኡ እዛ ናፊቐ፣ እዚ ከዓ ገና ንቅፅል ናብኡ እንዳበልና። ክስም፣ ክስም። እወ፣ ማለት ብዙሓት ኣድነቕትኻ፣ ፈተውትኻስ እንታይ ስለ ዝብሉ ድየ እዛ ሕቶ እዚኣ ሓቲተካ? ሰሌስ ኩሎም ስራሕቱስ ናይ ገድሊ እዮም፣ ናይ ፍቕሪ ኣይሰርሕን ድዩ ገለ ስለ ዝብሉ እዮም። ምናልባሽ እሳ ንምዝኽኻር እየ እሞ እዛ ከም ከመይ ትብል ስራሕኻ ተስታውሳ ዶ? እወ፣ ከመይ እያ እስኪ ተሓሰብትና? የስታውሳ እያ። እንደውም ዝፈትዋ ስራሕ እያ። ኦረዲ ዜማ ባዕለይ ፈቲነያ፣ ጆን ኮቦርታ ሓጊዝኒ፣ ግጥሚ ከዓ ዘነበ እዩ ገጢምለይ። ጽብቕቲ ስራሕ እያ፣ እንደውም ዝፈትዋ ስራሕ እያ። ግን ኦረዲ ኣብቲ ሽዑ ግዜ ኮሮና እውን ነይሩ። እቲ ሽም እውን ኣይነበረን ብዙሕ። ሽም እውን ኣይነበረን። በቃ ስቕ ኢላ ውሱናት ደቂ ራማን ከባቢኣን፣ ንእሽተይ ከዓ ኣብዛ ዓድዋ ኣከባቢ ንእሽተይ ኪድ ኢልካ ንምዕራብ ገጽ እምበር ብዙሕ ኣብ ማእከል ትግራይስ ኣይትፍለጥን። ከምዚ ኩላህና ንፈልጣ ማለት እዩ። እና ከምዚኣ እያ ክብለካ። መዓዝ እያ ተሰሪሓ ነይራ? መዓዝ ዓመተ ምህረት እያ ተሰሪሓ ነይራ ናብ ሰማዕቲ? 2013 ድዩ ነበረ? ኮሮና 2012፣ መጨረሻ 2013 ኮሮና ክኣቱ ከሎ ድዩ ነበረ? ኦይ፣ ኣይኮነን። 2011 ኮሮና፣ 2012 እዩ ነይሩ ኮሮና። 2011 እዩ ነይሩ። እወ፣ ንሳ ዝወፀትሉ 2011 መጨረሻ ናብ 2012 ዝሰጋገር ኣብታ ኮሮና ግዜ እያ ተለቂቓ። እወ፣ ኮሮና ኣከባቢ። እወ፣ ኮሮና እውን ስለ ዝነበረ ሕብረተሰብ ኣብ ካሊእ ጭንቀት እናሃለየ ናይ ፍቕሪ ከዳምፅ ምንም ኣይተኻእለን። ብስሩ እውን ሽም እውን ከምዚ ንብለካ ዘለና ኣይነበረን። እወ፣ ከመይ ከመይ ትብል ነይራ እስኪ ተስታውሳ? ከም ከመይ ክኾነልኪ ትደልዪ፣ ባህግኺ ገለ በሊ ስመይ፣ ትደልዮ መሪጽኪ ሕረይ፣ ተናፋቒትኺ ጸዳለይ፣ ጸዳለ ናይ ገዛ ሪሓነይ። ባር ምንባሩ ምሳኺ ፈቃሪኡ ልቢ ንዓኺ ተዝኸውን ነይሩ ትዕድመይ መካፈልኩኺ ሓላለይ። ቀንዴልኺ ብርሃን ጸሓየ ሕልፊ ኩላተን ንዓይ እናበለት እያ ትቕጽል ነይራ። እወ። ከመይ ከመይ፣ ኣንቲ ከመይ። ብጣዕሚ ሓሪፍ ደርፊ ነይሩ ከም ዝበልካዮ። እወ። ሕጂ ኣብ መን እዩ ዘሎ? ኣብ መን ዩቲዩብ ኣለዉ ተዓዘብትና ኣትዮም ክርእይዎ እንተደልዮምስ ኣብ መን ዩቲዩብ ክረኽብዎ? ኣብ ሄሎ ኢንተርቴይመንት። ኣብ ሄሎ ኢንተርቴይመንት። እወ፣ ኣብ ሄሎ ኢንተርቴይመንት እዩ። ዲያሪ ፊልም ፕሮዳክሽን እዚ ናይ ኣኽሱም እዩ ሰሪሕለይ። ካብኡ ኣብ ሄሎ ኢንተርቴይመንት ለቂቐያ። ኦረዲ ብድሕሪኡ እንድዒ ኣነ እውን ተኸቲለ ኣይፈልጥን ኣበይ በፂሓ ኣላ። ግን ገለገለ ሰባት እኒኦ ሓደ ሓደ እንደውም ሕልፍ ኢሎም ኣብ መቐለ ገለ ይረኽቦም እየ። ከም ከመይ ትብል ደርፊ ኣለትካ ገለ መለ ይብሉኒ። እወ፣ ኣነ እውን ዝፈትዋ እዛ ደርፊ እሳ ወይ ዘይርስዓ ማለት ንመጀመርያ ግዜ ኣነ እውን ናይ ዳይሬክቲንግ ስራሐይስ እወ፣ ኣብኣ ኢኻ ጀሚርካ። እወ፣ ንመጀመርያ ግዜ ናይ ዳይሬክቲንግ ስራሕ ዝጀመርኩላ ስራሕ እውን ስለ ዝኾነት፣ ብጣዕሚ እውን ፈትዋ ነይርና ኣብቲ ግዜ እሱ። ዋላ ትሕዝቶኣ እውን ኩሉ ነገር ብባዕልና ኢና ሰሪሕናዮ። ኩሉ ሽዑ ሓዊተይ ኣይዝክርን፣ ሳዕሳዕቲ ካብዚ ካብ ራማ ካባና ኣብ ደቂ ዓድና ዳይሬክተር ባዕልኻ፣ ገለ ግጥሚ ዘነበ። ዘነበ። ዋላ እቲ ቦታ እውን ዋላ እቲ ቦታ እውን ራማ ሪኢኻዮ ዝተወሰነ ክፋል ንኣኽሱም ከድና እምበር እኒኦ እኮ እቲ መስጊድ እቲ ገለ እቲ ባስካ ኣብኡ ወፂናና ሰሪሕናዮ። ሕጂስ ኩሉ ናህና እዩ ነይሩ። ናህና ስለ ዝኾነ ከዓ ኣብ ራማ ጥራይ ኢና ሰሚዕናያ። ሕልፍ ኢላ ጥራይ ኣብ ካሊእ ዓዲ ትድመፅ እምበር ኣብ ራማ እያ ትፍለጥ እዛ ደርፊ ንሳ። ፅቡቕ። ሕዚ እውን ክቡራትን ክቡራንን ተኸታተልቲ መደብ ውንጥሕ ሚድያ ምስ ድምፃዊ ከያኒ ተጋዳላይ ሰለሙን ተስፋይ ኣይሰምዕን እየ ናይ በዓል መስቀል 2016 ዓመተ ምህረት ምኽንያት ብምግባር ኢና ብሓባር ቃለ መሕተት ፕሮግራም ነካይድ ዘለና እሞ እስካብ መፈፀምታ ፕሮግራምና ሓቢርኩም ክትከታተሉና ንዕድም ኣለና። ሕዚ እውን ወግዕና ገና ቀፃሊ እዩ ምስ ድምፃዊ ሰለሙን ተስፋይ። ሰሌ እሞ ፅቡቕ ተመሊሰ መፂአ ኣለኹ። ከመይ ነይሩ ድሕሪ እዚ ኩነታት? ብዙሓት ፈተውትን ኣድነቕትን እውን ስለ ዘለዉኻ ብዙሕ ተኸተልቲ እውን ስለ ዝፈጠርካ ኣብ ኣዲስ ኣበባ ኣብ ዘለዉ ክለባት ናይ ዝተፈላለዩ ናይ ሙዚቃ ድግስ ፕሮግራማት ኣብ ምስራሕ ከም ዝነበርካ እውን ኣውጊዕኻኒ ነይርካ። ከመይ ነይሩ ጉዕዞ ኣዲስ ኣበባ? ነበሮ እቲ ማሕበረሰብ ንዓኻ ተቐባልነት ዝነበሮ እቲ ትግራዋይ ኣብ ዘሎ ከመይ ነይሩ? ፅቡቕ እዩ። ፅቡቕ እዩ። ኣዲስ ኣበባ ከይደ ኦረዲ ንክለብ ክሰርሕ ኢለ ኣይከድኩን ኣዲስ ኣበባ፣ ብካሊእ ጉዳይ እየ ከይደ። ግን ኣጋጣሚ ካብ ኮፍ ኢልካ ሓደ ሓደ መውዐሊ መሕደሪ ስለ ዘድሊ ኢለ ሓደ ዝተወሰነ ክለባት ሰሪሐ እየ። ግን ንክለብ ክሰርሕ ኢለ ኣይከድኩን፣ ብፍቓድ እየ ከይደ፣ ኣፍቂደ ኣብ ሰራዊት ስራሕ ጉዳይ። ኣፍቂደ ከይደ። እታ ስርሐይ ምስ ወዳእኹ ኦረዲ ኣብኡ ከለኹ ምቕናየይ ስለ ዘይተረፈኒ ክለባት፣ ሓደ ሓደ ክለባት ክሰርሕ ስለ ዘለኒ ሰሪሐ እየ። እዎ። ነቲ ሕብረተሰብ ኦረዲ ብፅቡቕ ተቐቢልኒ እዩ። እቲ ናተይ ኣድናቕና ፈታዊ ንዓይ ፅበየኒ ዝነበረ ሰብ ኦረዲ ብፅቡቕ ተቐቢልኒ እዩ እየ ዝብል ኣነ። ኣብቲ ዘሎ ሕብረተሰብ ኣባየይ ዘለዎ ኣረኣእያስ እዋ። ምንም በቃ ፅቡቕ እዩ። ፅቡቕ ብጣዕሚ። ከመይ ኣሎ እቲ ኣብ ኣዲስ ኣበባ እቲ ወኒ ናይቲ ትግራዋይ ከመይ ኣሎ? ቅድሚ ናይ ዝነበረ፣ ቅድሚ እዚ ናይ ኲናት ዝነበረ ግዜ እውን ኣብቲ ቦታ ብስራሕ ምኽንያት ትንቀሳቐስ ነይርካ። ሕጂ እውን ድሕሪ ኩነታት በፂሕካ መፂኻ ኣለኻ እሞ ከመይ ኣሎ እቲ ወኒ ናይ ትግራዋይ ኣብ ቦትኡ ዶ ኣሎ? ከመይ ትርኢ? እዋ። ብኸፊል እኳ ርኢኻዮ ትኸውን ኢኻ፣ እዚ ናይ በዓል ኣሸንዳ ኣብ ኣዲስ ኣበባ ንኹን በዓል ዝነበረ ኣብቲ በዓሉ እንታይ ዓይነት ሕራነ ነይሩ ርኢኻዮ ኢኻ። ስለዚ ብውሽጢ ክትረኽቦ ከለኻ እውን ከምኡ ዓይነት ሕራነ እዩ ዘለዎ። ዋላ መፂና ኣይንዋጋእ፣ ዋላ ብዙሕ ነገር ኣይንግበር፣ ኣብዚ ኮይንና ዘሕለፍናዮ ባዕልና ንፈልጥ እዩ ዝብለካ። ማለት ሓቂ እዩ። ኣብ ኢድ ፀላኢ ኮይንካ ማዕረ ክንድኡ ምፍኳር ብደርፍታት ኣብ ጭፈራ ቤት ወሊዕኻ፣ ኣነ ትግራዋይ እዚ ዓይነቱ ይስምዐኒ እየ ገለ ክትብል ይኸብድ እዩ። ግን ንሶም ከምኡ ዓይነት መንፈስ ከም ዝነበሮም እዮም ነጊሮምኒ። ኦረዲ ኣብታ ዝኸድኩዋ እውን ከምኡ እዩ በቃ። እቲ ናይ ወታደራዊ ደርፍስ ኣይመነውዎን ኦረዲ። ኣይመነውዎን። ኣይመነውዎን እስከ። ሓደ ሰምዐኒ ይብል ኣለዉ። በቃ ኣይመነውዎን እቲ ወታደራዊ ደርፍታት ከምኡ እዩ ዝብል ኣነ። ብዘይስምዐኒ ኢኻ ናብ ዓይንን ናብ እዝንን ማሕበረሰብ ብዝበለፀ ቀሪብካ። ስለዚ ኣይሰምዐን እየ ትብል ደርፍኻ በዓልቲ ውዕለታ እያ ዶ ትብል? ወይ ከመይ እያ እስኪ ጉዳይ ኣይሰምዐን እየ ንእሽተይ እስኪ ኣለኒ። ኣይሰምዐን እየ ኦረዲ ናይ ሰራዊት እንድያ። ናይ ሰራዊት ክብለካ ከለኹ ከዓ ጠቕላላ ናይ ኩሉ ህዝቢ እዩ። ብዝያዳ ብቐጥታ ነቲ ሰራዊት ስለ ዝምልከቶ፣ ምስቲ ሰራዊት ኮይነ ስለ ዘውፃእኽዋ እየ እምበር፣ እዋ። እቲ ግፍዒ ኣብ ሰራዊት ጥራይ ኣይኮነን ውዒሉ። ኣብ ንፁህ ሕብረተሰብ ዘይተኮሰ፣ ካብ ገዝኡ ዘይወፀ እዩ መፂኡ ፀላኢ እናቐተሎ ገለ ከም ነይሩ። እዋ። ነቲ ሰራዊት እማ ኦረዲ ክቐትለካ እየ ኢሉ ወፂኡ። ኣነስ ንፀላኢ ክቐትለካ እየ ኢለ ወፂአ እናሃለኹ ንዓይ ክቐትል ዘለዎ እምበር ነቲ ኣብ ገዛ ኮፍ ዝበለ ክቐትል ኣይግብኦን ወረ ፀላኢ። እዋ፣ እዋ። ስለዚ ፀላኢ ከም ዘርኢ ምፅናት ኣልማሚት ስለ ዝመፀና ኣብ ገዛ ይፅናሕ፣ ኣብ በረኻ ይፅናሕ፣ ጓል ትኹን፣ ወዲ ይኹን፣ ኣረጊት ይኹን፣ ሽማግለ ይኹን፣ ወጣት ይኹን ብዘየገድስ ንኩሉ ኣልማሚት ምዝራፍ ከም ዘርኢ ምፅናት ስለ ዝጀመረ፣ እዋ። ካብኡ ንላዕሊስ ምንም ኣይመፀኒ፣ ኣይሰምዕን እየ ኢለ። ኣብ ኣስመራ ተዘይኣትስ ኣይትግራዋይን እየ። ምክንያቱ ዝኽፈል ከፊልካስ ክእቶ እዩ። እሱ እኮ ግዜን ኩነታትን ሓልዩ እኮ እዩ መፂኡ፣ ሃገር እዩ ዘራይ፣ ዘርኢ እኮ እዩ መፂኡ። እዋ። ስለዚ ኣድልዩ እዩ መፂኡ እምበር ንፀዊዕዎ፣ ኣብ ናህና ጉዳይ ባዕልና ክንውድኦም ምኽኣልና። እንታይ ኣለዎ? ንሱስ ናይ ባዕሉ ዝውንና ሃገር ኣለቶ ዶ? ሃገሩ ዘየመሓድር። እዎ፣ ዝኸሓነ ፅልኢ ተዋፂኡ። እንታይ ደኣ ዝኸሓነ ፅልኢ ተዋፂኡ። ስለዚ እዎ። ካብኡ ንላዕሊ ፀላኢ የብልናን። ኣስመራ ተዘይኣትያ ኣይትግራዋይን እየ እያ፣ ንኤርትራውያን እውን ዋዕዋዕ ኣቢላቶም። ኣስመራ ምእታው ማለት ግን ንህዝቢ ኤርትራ ምፅናት ኣይኮነን። በቲ ሓደ ዓይነት እዎ። ክርድእዎ ዘለዎ። ኣስመራ ምእታይ ማለት ናይ ህግደፍ ናይ እቲ ውልቀ መላኺ መበገሲኡ ካብ ኣስመራ ስለ ዝኾነ እዩ እምበር፣ ኣብ ኣስመራ እዩ መበገሲኡ። ኣብታ መበገሲኡ ተበፂሕኻ ወይ ጫክኡ ክኸይድ እዩ ወይ ብእግሩ ናብ ገለ ክኸይድ እዩ እሞ፣ ኣብ ዝኣተዮ ኣቲኻ ንኽተሓዝ እዩ ብዝብል እዩ እምበር፣ ህዝቢ ኤርትራ እንታይ ገይሩና? እዎ። ህዝቢ ኤርትራ እኮ ከም ህዝቢ ትግራይ ማለት እዩ፣ ምንም ንፁህ ህዝቢ እዩ። እቲ ፀላኢና ጥራይ ንምሓዝ እዩ። እዎ። ፀላኢና ጥራይ፣ ኣብቲ ፀላኢና ጥራይ ሕነ ንምፍዳይ እዩ። ንህዝቢ ኤርትራ ህግደፍ እንተዘይቁስቁሶ እኮ ኣይመፀን፣ ሻዕብያ ኣይመፀን። ተረዲኻኒ? እዎ። እቲ ውልቀ መላኺ ስርዓት ስለ ዘለዓዓሎ፣ ወያነ ትደፍንኩም ኣላ፣ ህዝቢ ትግራይ ፀላኢኹም እዩ፣ ገለ መለ እናበለ ሕማቕ፣ ከም ባህሊ ከም ዘይንራኸብ ገይሩ ስለ ዘዕበዮም እዩ ናብዚ ግፍዒ ንሱ ኣትዮም። ስለዚ ህዝቢ ኤርትራ ከምቲ ዝበደሉና ክንብድሎ ኣይንደልን። ሓውና እዩ፣ ተዋሊድና ኢና፣ ትኽክል ማለት እዩ። ኣሕዋትና ኣለዉና፣ ኣሕዋቶም ከዓ ኣብዚ ኣለዉና። ብስሩ እውን ሲጀመር ኤርትራውያን ተሰዲዶም ቁፅሪ ሓደ ዝመፁና ትግራይ እዩ። እዎ። ትግራይ እዩ ዝቕበሎም። ኣብ ትግራይ መዕረፊኦም፣ ካብ ትግራይ እዮም እዎ። ተበጊሶም ዝኸዱ። እዎ። ስለዚ ንሕና ንህዝቢ ኤርትራ ንጸልእ ተንኸውን ነርናስ፣ ስቲል ሎሚ እስካብ ሕጂ ዝመጹ ዶ የለውን? ዘይንቐትሎም ዳ ዝመጹ። ተረዲኣኒ? እወ፣ እወ። ስለዚ ኣይኮነን ህዝቢ ኤርትራስ ዋላ ሰራዊት ሻዕብያ እውን መጺኦምና እኮ ምንም ኣይበሃሉን ዘለዉ ንሪኦም ኣለና። እወ። ስለዚ ጽልእናሲ ምስቲ ኣብታ ወንበር ዘሎ ውልቀ መላኺ ስርዓት እዩ እምበር ምስ ህዝቢ ኤርትራስ ኣይኮነን ማለት እዩ። ስለዚ ንዑ ኢኻ ይሰምዕኒ ኢኻ። ንዑ እዩ። ምክንያቱ ኣይሰምዕን እዩ። ጨፍጪፍና ዶ? ጨፍጪፍና ዶ? ካብኡ ንላዕሊ ጨፍጫፊ የለን። እዋ። ኣብ ዓለም ተራእዩ ዘይፈልጥ ነገር እኮ እዩ ኣብ ትግራይ ተራእዩ። እወ። ስለዚ ብጣዕሚ እዩ ዘሕዝን። ካብ ሞት ንላዕሊ ዝመጽእ ነገር እኮ የለን። ድሕሪ ሞት ትመጽእ ኮይና ደኣ እሞ ይሰምዕኒ እየ። በቃ እንድሕር ኣብ ጸላኢየስ ኣብ ገዛ ኮፍ ኢለ ጸኒሐ ዘይምሕረኒ እንድሕር ኮይኑስ፣ እወ፣ እንታይ ኣለኒ ኣብ ዘይምሕረኒ። ገዛየ? እወ፣ ወይ ይቐድመኒ ወይ ክቕድሞ እየ። ከመይ ሰሪሕኹማ? ኣበይ ኢኹም ሰሪሕኹማ? ኦኬ፣ ዓጋሞ እዩ። ዓጋሞ ዝበሃል ቦታ በዚ ዓዲ ሕፈሮም እወ። እያ ተሰሪሓ። ሽዒቱ ክጻዕዳት፣ ኣብ ዓጋሞ ሓደሽቲ ተመረቕቲ ነይሮም፣ ሕፈሮም፣ ክፍለ ጦር ሕፈሮም። ንሕና ከዓ ዝተወሰኑ ሰባት ክጻዕዳት ገለ ናብኡ መጺናዮም፣ ነባራት ትሕዝቶ ተባሂልና ናብኡ መጺናዮም። ኣብኡ እናተመረቕና እናሃለና ምስኦም፣ ኣይሰምዕን እየ ትብል ደርፊ በሎ ጸጊሙ ተሎ እያ ትጅምር። ደሓር እታ ኣስመራ ተዘይኣትያ ኣይትግራዋይን እየ። ንባዕሉ ነዚ ሓላፊ ዓዲ ሕፈሮም፣ ኣዛዚ ናይዛ ክፍለ ጦር ኣስሚዐ እዚኣ ብቐጥታ ክስራሕ ኣለዋ ገለ ኢላ። ሓደ ኣብታ መመረቕታ ተደሪፋ፣ ብቐጥታ ካብታ እወ። መመረቕታ ከዓ ኣነ ንመቐለ ከይደ። ሸውዓተ ሕጉም የጭላ ኲናት እናሃለየ እወ። ኣነ መቐለ እኒኦኹ። ብመቐለ ገይረ ንየጭላ ሓሊፈ እዛ ስራሕ ወዲአ እያ። እወ። ብኦድዮ ገይረ ሒዘ ሓሊፈ። ኦረዲ ኣብ የጭላ ጸላኢ ተደምሲሱ ኣብኣ ተለቒቓ። ግን ኣይሰምዐነ፣ ኣይሰምዐነ፣ ኣይሰምዐነ። ትብል ጣዕሚ ዜማኻ ምስ ዓለም፣ ምስ ጀጋኑ ኣባላት ሰራዊት ትግራይ ኣፋሊጣትኒ እያ ትብላ ደርፍኻ ኣብ ኢድ ነይርዎም እዩ ወይ ከዓ ከመስግኖም ይደሊ እየ ትብሎም ሰባት ሃልዮም? እወ፣ እዚኣ ከም ሕፈሮም፣ ከምታ ክፍለ ጦር፣ ክፍለ ጦራ ከመስግኖም ይደሊ። ሕፈሮም ኣይሰምዕን እየ ማለት ቅጽል ሽማ ኣይሰምዕን እየ እያ። እወ። ከመስግን ኣይደልን ነታ ክፍለ ጦር ብምሉኣ፣ ብፍሉይ ከዓ፣ ባዕሉ፣ ገረዝጊሄር ገብረ ሰላማ ዓዲ ሕፈሮም ባዕሉ ንባይቶ፣ ንኖርወይ፣ ንስለሺ፣ ብሓፈሽኡ በቃ ኩሎም ከለን ከለን ክብል ይኸብደኒ እዩ። ንዓይ መዓት እዮም። ብኣጠቓላይ ብክፍለ ሰራዊታት? በቃ ብክፍለ ሰራዊታት ከም ኣሕፈሮም ኣይሰምዕን እየ፣ ክፍለ ጦር ከመስግን ኣይደሊ። ኣብዛ ደርፊ እዚኣ ከዓ ቁፅሪ ሓደ ንሶም እዮም። ብሓፈሻ ከዓ TDF፣ ሰራዊት ትግራይ። ሰራዊት ትግራይ። ብሓፈሻ ከዓ ኩሉ። ካብኡ ከዓ እዞም ኣብ ደገ እኒአው ኣሕዋትና፣ እዞም ዲያስፖራ፣ ብትኽክል ተቓሊሶም እዮም። ኣብቲ ኣብ ምውራድ፣ ኣብ ምድያብ፣ ንሶም እዮም ኣወዓዊዖማ። እና ንኩሎም ክብሪ ይግብኦም እዩ። የቐንየለይ። ካብኡ እዞም ኣክቲቪስትታት፣ ተጋሩ ይኹኑ ኤርትራውያን ኣክቲቪስትታት፣ ኣብታ ደርፊ ንሳ እውን ብዙሕ ኣስተዋፅኦ ገይሮም እዮም። ኣነ እከለን እከለን ክብል ኣይክእልን እየ። ብሓፈሻ ኩሎም እዞም ኣክቲቪስትታት ተጋሩን ኤርትራውያን ኣብ ደገ ዝርከቡ እዋ። እና ቴንኪዩ፣ ካብ ልቢ እየ ዘመስግን ንዝገበርኩምለይ ነገር። የቐንየለይ። ፅቡቕ። ካብኡ ኣብ ቀረባ ግዜ ኣብ ኣዲስ ኣበባ ኣብ ስራሕ ዝነበርካሉ ነገር፣ ዝኾነ ዘጋጠመካ ዝነበረ ነገር ይመስል ኣብ ማሕበራዊ ሚድያ፣ ዝጠቃዕካዮ ነገር ነይሩ። እዎ፣ እዎ። እዎ፣ ዝፀሓፍካዮ ነገር ነይሩ። ብዙሓት ፈተውትኻን ኣድነቕትኻን እውን፣ ዋላ ባዕሉ ኣብቲ ኮሜንት፣ ሰሌ እንታይ እዩ ኮይኑ ወይ እንታይ ዘጋጠመ ነገር ስለ ዘሎ እዩ ዝብል ነገር እውን፣ እዎ። ዘበልዎ ነገር ነይሩ። እና እንታይ እዩ እቲ ኩነታት? ምናልባሽ ተግተጉዐና ትኽእል ብዛዕባ እሱ። እወ፣ እወ፣ ሽዑ ከም ኣነ ሕጂ ዓንተዎ ነጊረካ እንዴ፣ ክለብ ክሰርሕ ኢለ ከድኩ ንኣዲስ ኣበባ። እወ። ንክሰርሕ ኢለ ተፀዊዐ፣ ንስራሕ ኢለ ተፀዊዐ ኮንኩን ከይደ። ብካሊእ ጉዳይ ኣፍቂደ፣ ብካሊእ ጉዳይ እየ ከይደ። ግን ከምቲ ዝበልኩኻ ክለብ ንእሽተይ ክሰርሕ ስለ ዘለኒ፣ ምፅናሕ ዘይተረፈኒ፣ ክሰርሕ ስለ ዘለኒ፣ ንእሽተይ ይሰርሕ ነይረ። ግን ኣብኡ ዘንበብክዎ ነገር ስኢታ ኣብ ኣርቲስት፣ ኣብ ከየንቲ በተለይ ደስ ዘይብል ነገራት ኣንቢበ እየ። እዎ። ማለት ኣነ ሕጂ ከለን ከለን ኣይብልን። ከለን ከለን ኣይብልን። እዎ። ዝፀርሖ ተተባሂለ ክፀርሖም እየ። ችግር የብሉን። ግን ዘይኮነ ነገር ኣብኡ ስለ ዝሰማዕኩ ኦረዲ ሓደ እቲ ምግዳል ከም ሓፈሽኡ ኩሉ ተጋዲሉ እንድዩ። እዎ። ቃልስን ምግዳልን ግን ነንበይኑ እዩ። ዝተጋደለ፣ ምግዳል ማለት እቲ ክላሽ ሒዙ ፊት ለፊት ምስ ጸላኢ ፊት ንፊት ገጢሙ ዝተሰወአ ዝተሰንከለ እዩ ተጋዳላይ። ኣነ ስቲል ናው እስካብ ሕጂ እውን ኣብቲ መስርዕ ዘሎ ንዓይ እዚ እዩ ተጋዳላይ። ትኽክል። ተቓላሳይ ከዓ ብካሊእ ፋይናንሳዊ ጉዳይ ዝሓገዘ ይኹን ብዙሕ ነገር ዝገበረ ተቓላሳይ ክትብሎ ትኽእል ኢኻ። ምክንያቱ ነቲ ገድሊ ንክበራታዕ ብዙሕ ነገር መስዋእቱ ዝገበረ፣ መስዋእቱ ዝኸፈለ፣ ካብ ንዋዩ ጀሚሩ እስከ ብዙሕ ነገራት ዋ ፋይናንሻል ይኹን ብብዙሕ ነገር ዝሓገዘ ከዓ ነቲ ቃልሲ ክበራታዕ ከም ዘለዎ ኣብ ጎኑ ኮይኑ ዘበራትዐ ከዓ ተቓላሳይ ትብሎ ይኹን ሓፈሻዊ ተቓላሳይ ትብሎ። ስለዚ እንታይ ኣንቢበ፣ እቲ ዝተቓለሰ ከም ተጋዳላይ ኮይኑ ቀርበካ። ከምኡ ኣክት ይገብር። ዝተጋደለ ከ እንታይ ዓይነት ኣክት ከርኢ እዩ? እዚ እኮ ሓደ ሓደ እኮ እንታይ ክብሉ ይሰምዕ፣ ዝተሰወአ ተጋዳላይ፣ ዝተሰወአ ደራፊ የለን። ሪኻ ትኸውን ኣብ ሶሻል ሚድያ። ዝተሰወአ ደራፊ የለን። ምድራፍስ ምግዳል ኣይኮነን ወይ ምቅላስ ኣይኮነን ኢሉ ዝኣምን ኣሎ። ኣነ ንባዕለይ ተጋዳላይ እየ። ደራፊ እየ ከዓ። ዋላ እቲ ቃልሲ እቲ ኩነታት ዘውፅእኒ ደራፊ ንኹን ቅድሚኡ ክንደይ እናለፋዕኩ ዝመፃኹ ደራፊ እየ። ዋላ ሕጂ በይሰምዕን እየ ንፈምስ ብቅድሚኡስ ከርተት ኢለ እየ ብክለብ ይኹን ብመርዓ ይኹን ብገለ መለ ይኹን ናይ ባዕለይ ደርፊ እውን ጀሚረ ዝፅናሕኩ ሰብ እየ። ግን ኣጋጣሚ ኮይኑ በይሰምዕን ወፅየ። ኣይሰምዕን እየ ዝወፀትሉ ግን ኣብታ ቃልሲ እየ ነይረ፣ ኣብታ ምውጋእ እየ ነይረ። ክልተ ግዜ ተወቂዐ እየ፣ ሳላ ዕድለይ ኣይተሰዋእኹን እኒኦ። ክስዋእ ኣለኒ ማለት ድዩ ስለ ናተይ ክዝረብ እንድሕር ኮይኑ? ኣለኹ ብዕድለይ። ክንደይ ኣካሎም ዝጎደሉ ጀጋኑ እኮ እኒኦና እዮም። ብዕድሎም ወፂኦም እግሮም ዓይኖም ኢዶም ስኢኖም። ስለዚ ዝተሰውኡ ከየንቲ እውን ኣለውና እዮም። ኣብ ሓደ ሓደ ዝዛረብዎ ግን ዝተሰውአ ደራፊ የለን ገለ መለ ኣይዋጋእን። ከምዚ ደራፊ ማለትስ ድሕሪት ኮይኑ ዘብል ነገር ኣሎ። እዚ ማለት ግን ኩሉ ደራፊ ተዋጊኡ እዩ ተጋዲሉ እዩ ኣይኮንኩን ዝብለኹ። እቶም ዘይተዋግኡ ዘይተጋደሉ እዮም ሕጂ ገዲዶምና እኒአው እየ ዝብለካ ኣለኹ። እቶም ዘይተጋደሉ ሲ ከም ዝተጋደሉ በቃ ከምዚ ፍሉይ በቃ ብፃይ ኣብ ጎኖም ተሰዊኦም በቃ ብጓሂ ጣዕ ገለ ክብሉ ትሪኦም። ዘየለ ፕሮፓጋንዳ ዘየለ ሽም ክትረክብ። ሕጂ ከምኡታት ሪአ ከምኡታት ሕልፍ ሓሊፉ ሲ ክነግረካ እንዶ እንታይ ሕማትን መሲልካ ፖስተር ተሰሪሑ ፈልጡ ንዓይ ነገሩንን ድሓር ትግራይ ምስ መፃኹ እየ ፈሊጠ። ትግራይ መፅየስ ካልኣይ ከይደ ነይረ ዝኾነ ስራሕ ነይሩኒ ፈሊጠ። እታ ፖስት ዝበልኩላ ግዜ ፖስተር ክስራሕ ከሎ ሲ ሰበስ እንታይ ታሪክ ኣለዎ እዩ ብቅድመይ ጌርካዮ ኢልዎ ሓደ ደራፊ። ንባዕሎም እኮ ደራፊ ኣይኮነን። ምንም ግዜ ዘውፅኦ እዩ። በቃ ሲልካ ሆይ ሆይታ ብቲፎዞ ዝወፀ ሰብ እምበር ምንም ኣነ ንዓይ ደራፊ ኢለ ኣይሰርዖን። ደረፍቲ ካልኦት እዮም። ስለዚ ከምኡ ኢሉ ክዛረብ ከሎ ንባዕሉ እንታይ ታሪክ ኣለዎ ኣናዲድኒ። ንባዕሉስ እንታይ ታሪክ ኣለዎ ንዓይ እንታይ ታሪክ ኣለዎ ዝብል። ኣነስ እኳ ተጋዲለ ኣብ ትግራይ ኳሕ ክጅመር ከሎ ኳሕ ኣቢለ ክልተ ግዜ ዝተወቃዕኩ እንታይ ዳ ንሱ ኣበይ ነይሩ ንዓይ ከምኡ ዝብለኒ። ስለዚ ኣቃፂሉኒ እዚ ንዓይ ንባዕሉ ናይ ባዕሉ ሽም ከምዚ ኣብ ላዕሊ ከምዚ ፍሉይ ታሪክ ኣመዝጊቡ ዝመፀ ናይ ሰብ ንዑ እኮ ድላዩ ክዛረብ ይኽእል እዩ፣ ግን ናይ ሰብ ክብሪ እናዘንጠልካ ግን ኣይፅቡቕን። እሱ የናድድኒ እኮ ንዓይ። ሰሎሞን እንታይ ታሪክ ኣለዎ እዩ ቅድመይ ብዓብዪ ፖስተር ስራሕ። ኣነ ፖስተር ኣይግደስን እኮ፣ ግን ሰሎሞን እንታይ ታሪክ ኣለዎ ክብለኒ ንዓይሲ ንባዕሉ እንታይ ታሪክ ኣለዎ እዚ የናድድኒ። ስለዚ እዚ ብቲፎዞ ዓይነት ኣካይዳ ቲፎዞነት ባይዘ ሕብረተሰብ ክነቅሕ ኣለዎ ኣብዚ። ብቲፎዞ ዓይነት ኣካይዳ ንሕና ዓዲ ንኢሳትና እናበልና ስኢልካ በብከባቢ ገለ መለ። ሕጂ ንኣመፀካ ደስ። ስለዚ ድምር መልእኽትኻ ዋላ ኣብቲ ፅሑፈይ ወዲ ዘጢፈ ዝነበርኩ እውን እዚ ነገር እዚ ስለ ዝኮርከረኒ እዩ። ስለዚ ደደረጃና ንፍለጥ እዩ። ደደረጃና ንፍለጥ። ሰብ ደደረጃኡ ክፈልጥ ኣለዎ። ክሰክር የብሉን ብዝኾነ ዘይኮነ። ብርግፅ ሕዚ እንታይ ድዩ ሰልቲ ተጋዳላይ ዝብል ሽም ክቡር ሽም እንድዩ። ክቡር ሽም እዩ። እቲ ክቡር ሽም ንምድላይ እቲ ከምኡ ዓይነት ኣብ ዘይ ደረጃኻ ክትመፅእ ምድላይ ኢለ ይሓስብ ኣነ። ካብኡ እውን ከያኒ ማለት ንሕብረተሰብ ናብ ድላዩ ክጥምዝዞ ዝኽእል እንድዩ። ስለዚ ናብ ፅቡቕ ነገር ሕብረተሰብና ናብ ፅቡቕ ነገር ክጥምዘዝ ኣለዎ። ከም ሓንቲ ትግራይ ክንሓስብ ኣለና። ሽም እዩ። ከምዚ ኣነ ሰሎሞን ቢንያም ዘለኻዮ መፀውዒኻ እዩ እምበር ዝፈላለ ዓይነት ኣይኮነን። መፀውዒ ሽም እዩ። ተረዲኻኒ? እዋ። መፀውዒና ደቂ ሰባት ኢና። ደቂ ሰባት ኢልካ ንኩሉ ሰብ ክፅዋዕ ስለ ዘይከኣል ግን ንደቂ ሰባት ነናይ ባዕሎም ሽም ተዋሂቦም ኣሎ። መለለይ ሰሎሞን ተባሂለ ተፀዊዐ ምእንቲ ክሰምዕ፣ ቢንያም ተባሂልካ ምእንቲ ክትሰምዕ እዩ ሽሽና ተዋሂብና እምበር ንምፍልላይ ኣይኮነን። ኣነ ከምኡ እየ ዝኣምን። ስለዚ እዋ። ስቕ ኢልካ ኣብዛ ንእሽተይ ዓዲ እዚኣ ምፍልላይ ከምኡ ነገራት ኣሎ፣ እዚ ክእረም ክኽእል ኣለዎ፣ ክስተኻኸል እዋ። ኣለዎ። እዚ ምፍልላይ እዋ፣ በቃ ከም ሕቶ፣ ስቕ ኢልካ ከም ሕቶ እውን ሒዘያ ነይረ እንዴ። ሕጂ፣ በተለይ ኣብ ኪነ ጥበብ ትግራይ፣ እንታይ ትዕዘብ? ገለገለ ከየንቲ፣ ብቲፈዞ፣ ብኔትወርክ፣ ብኣፍልጦ፣ ብዓርከይ ዓርከይ፣ ከምኡ ኮሬግ ዝኣገለ ትርኢ እሞ፣ ኣብ ክንዲ እቲ ናይቲ ደራፋይ ትሕዝቶ ግጥሚ፣ ትሕዝቶ ዜማ ተራእየ፣ ኣብ ክንዲ፣ ኣብ ክንዲ ናይ ባዕሉ ብቕዓት ዝረኣየ። እዋ፣ ኣብ ክንዲ ሽም ዝወሃቦ፣ ብበለለይ ክብለልካ ኣብዚ ዓይነት ነገር ክስራሕ ትርኢ እሞ። እዚ እዩ ክስተኻኸል ዘለዎ። እዋ። እኒኦ እዩ እኮ። እዋ። እኒኦ እዩ ዘካይዳ እዚ። ሕጂ ኣነ እከለ፣ እከለ ናይ ይብለኒ ይብለካ ኣለኹ። ሕጂ ንግዚኡ ስለ ብዳህሳስ ብሓፈሻዊ ይዛረብ ኣለኹ። እዋ። ኣብ ቀጻሊ ግን ኣነ ምንም ንዓይ ዝእግተኒ ነገር የለን። እከለ ተኮይኑ ብሕማቕ ኣካይዳ ዝኸይድ ዘሎ እከለ ክብሎ እኽእል እየ። ምንም ንዓይ ስለዚ እዚ ከምዚ ዓይነት ኣካይዳ እዚ ከምዚ ዓይነት ኣካይዳ ግን ክስተኻኸል ኣለዎ እየ ዝብል ኣለኹ። ንቐጻሊ እዩ ብስሩ ኣብ ኩልና ኣብ ከየንቲ ዘለና ኦልሬዲ ኣብ ኩሉ ከያኑ ዘሎ ክስተኻኸል ዘለዎ እዩ። እዋ። ኣይኮነን ንሕና ኣብዚ ማዕበለ ግዜ ኪሮስ ኣለማየሁ እኳ ቀደም ኣበይ ዓድኻ ኢሎሞስ ንሳ እኳ ንእሰትንስ ዓዲ ክትፈላልለ ኢሉ ዝመለሰ ሰብ እኮ እዩ። ኣብቲ ቀደም እዋ። ርኢኻዮ፣ ንሶም እኳ ነቒሖም። ኣብቲ ቀደም ግዜ ንሶም ነቒሖምስ ሓሊፎሞ ጸኒሖም። ተረዲእኻኒ ዲኻ? እዋ። ሕጂ ንሕናስ ኣብዚ ትውልዲ እዚ እንተኾይንና ክንነቅሕ ዘይግበና። ብራቮ ተክለ። ዋላ ኣብዘን ሚድያታት ትግራይ እውን ከምኡ ትዕዘብ። ዋላ እዋ። ኣብ ሚድያታት ትግራይ፣ ኣብ DW፣ ኣብ ቴሌቪዥን ትግራይ እውን እንታይ ትዕዘብ? ብኣፍልጦ፣ ክንደይ ዓይነት ስራሕቲ ዝሰርሖ ብዙሕ ነገር ዝዓመመ፣ ሰብ እንከሎ ምንም ስጋ ብኣፍልጦ ጥራሕ ፀዊዕኻ፣ ንዕኡ እንታይ ይበሃል ምግባር ዝመሳሰሉ ናቱ ስራሕ ብተደጋጋሚ ኣብ ሚድያ ምድጋም። እዎ፣ እንታይ ኣሎ መሲልካ? ኣነ እዚ ስራሕ እዚ ቅድም ተዛሪበ ነይረ እንደ፣ ብዝና ምኻድ እውን እዩ። እዎ። ከለያ እንታይ ዓይነት ስራሕ እዩ ዝመፅኡ ዘይኮነስ ዝና ኣለዎ ዶ የብሉን? ዝና ኣለዎ ዶ የብሉን? እቲ ስራሕ ብሱል ድዩ ብሱልን ዘይተፈልጠስ፣ እዎ። ዋ፣ ናይ ከለያ ደርፊ መፂኡ እንደ ተባሂሉ ዝነኛ ተኮይኑ፣ ዋ፣ ሕማቕ ትኾን ፅቡቅ ዘይገድስ። ሲካ ትሰምዕ። ክድመፅ ዝግብኦ ደርፊ ናይ ሓድሽ ደራፋይ ተመፂኡ ከዓ፣ ምንም ባይታ ዘይወሃበሉ ግዜ እውን እኒኦ እዩ። እዎ። ዋላ ካብ ባዕሉ ካብቲ ሚድያ፣ ካብቲ ክፍሊ ሚድያ ዝብለካ ዘለኹ። እዎ። ስለዚ እዚኣት እውን ክስተኻኸል ኣለዎ እየ ዝብሎ። ዝኾነ ዓይነት ሓድሽ ስራሕ ተወፂኡ እንታይ ዓይነት ርዝነት ሓሳብ እኒአዎ፣ ገላፂ ድዩ፣ ክሕግዘና ይኽእል ድዩ ተባሂሉ ክረአ ዘለዎ እምበር ብሽም ክኽየድ የብሉን። ኣነ ብሓፈሻዊ እየ ዝዛረብ ኣለኹ። ኣነ ምንም እዎ። ምንም ኣይእግትን። ኣነ እከለ፣ እከለ፣ እከለ ክብል እኽእል እየ። እዎ። ግን ንግዚኡ ብዳህሳስ እየ ዝዛረብ ኣለኹ። ኣስመራ ተዘይኣትየ ሳይ ትግራዋይ ደው በል ዝበለኒ ግን ኣይሰምዐን እምቢ። ኣይሰምዐን እምቢ። ኣይሰምዐን እምቢ። ሕዚ እውን ክቡራትን ክቡራንን ተኸታተልትና፣ መስቀል 2016 ዓመተ ምህረት ምስ ድምፃዊ ከያኒ ተጋዳላይ ሰሎሞን ተስፋይ ኣይሰምዐን፣ ብሓባር ኮይና ኢና እንዳኸበርና ንርከብ ዘለና። ሕዚ እውን ደጊምና ደጋጊምና ርሑስ በዓል መስቀል ክኾነልኩም ተመኒና ኣለና። ስለዚ፣ ድምፃዊ ሰሎሞን ተስፋይ ኣይሰምዐን፣ ኣድነቕትኻን ፈተውትኻን ጠፊእኻና ዝብል ኣብ ዝተፈላለየ ግዜ እውን ርእይቶኦም ክፅሕፉ ንርኢ ንዕዘብ ኢና እሞ፣ ሕጂ ኣብ ቀረባ ግዜ ከም ዝተዓዘብናያ እውን ኣብ ፖስተርካ ወይ እውን፣ እዚ ወፂኡ ነዳምፆ ዘለና፣ ተሓንጋራይ ዝብል ስራሕኻ፣ መዓዝ እዩ ናብ ሰማዕቲ ክበቅዕ? በቃ ሕዚ ኣብዚ ቀረባ ግዜ ክበፅሕ እዩ። እንተ ምጥፋእ ግን ኦልሬዲ ምስቲ ኩነታት እዩ። ኦልሬዲ ኣብቲ ምግዳል ኢና እኒአና። ብዛዕባ እቲ ናይ ምግዳል እናገበርና ኢና ፀኒሕና እስካብ ሕጂ። ዋላ ኣብቲ ስራሕቲ እውን ኦልሬዲ እናተመላለስኩ ፍቃድ እኒኦ፣ ገለ መለ እኒኦ፣ ገለ ንሶታት ይፅግመና ስለ ዘሎ እዩ እምበር እዎ። ኣለኹ እየ ኣብቲ ስራሕ። እታ ተሓንጋራይ ትብል ደርፊ እውን ኣብዚ ቀረባ መዓልቲ ኣብ ናይ ባዕለይ ዩቱብ ቻነል ቤተ ጥበብ ኢንተርቴይንመንት ዝብል፣ ክለቃ እየ። ኦኬ፣ ናይ ባዕልኻ ናይ ዩቱብ ቻነል እውን ኣለካ? ኣዎ፣ ናይ ባዕለይ ዩቱብ ቻነል። ዝኸበርኩም ተኸታተልትና እውን በዚ ኣጋጣሚ እዚ፣ ድምፃዊ ሰሌ ይብለና ከም ዘሎ፣ ቤተ ጥበብ ኢንተርቴይንመንት ዝብል ናይ ባዕሉ ዩቱብ ቻነል ከፊቱ ዝተፈላለዩ ስራሕቱ ኣብ ምስቃል ከም ዘለውን ይሕብረና ኣሎ። ኣብቲ ዩቲዩብ ቻነል ንሱ ኣቲና ላይክ፣ ሼር፣ ሳብስክራይብ ክንብል በዚ ኣጋጣሚ እዚ እውን መልእኽትና ክንገብር እሞ፣ እንታይ እዩ እቲ ሓንጋራይ? ወይ እንታይ እዩ ክብል ተደልዩ? እስኪ እሺ። እቲ ሓንጋራይ፣ እቲ ሓንጋራይ ማለት ብጥርያ ንሻዕብያ እያ። ሰብ ነናብ ድላዩ ክገብሮ ይኽእል እዩ። ንህግደፍ እዩ። ተሓንጋራይ ማለት ተሓንጊሩ እዩ መፂና ኦልሬዲ። እዋ። ተሓንጊሩ እዩ መፂና። ሕጂ ጥራይ ዘይኮነ እውን ቀደም እውን ብህወሓት ተሓንጊሩ እዩ ነፃነቱ ኣዊጁ፣ ሓርነቱ ኣዊጁ ማለት እዩ። እዋ። ስለዚ ኩሉ ግዜ ተሓንጋራይ እዩ ሰብ እዚ ካብ ቀደም ካብ ሳሕል ጀሚሩ እናተሓንገረ ዝመፀ እዩ። ሕጂ እውን ተሓንጊሩ እዩ መፂና እምበር ዓርሱ ከይዱ ይመፀን። ስለዚ ተሓንጋራይ እዩ ሰብ እዚ፣ ተሓንጋራይ ንዑ እዩ ክትርእዩ። ሕጂ ሰብ ከከም ድላዩ ክትርጉሞ ይኽእል እዩ። እዋ። ተሓንገርቲ ብዙሓት ክህልዉና ይኽእሉ እዮም፣ ግን ብጥረ ቀዳማይ ተሓንጋሪ ንሱ እዩ። እዋ፣ እስኪ ኣብቲ ስራሕታት ማለት እቲ ሓሳብ ከመይ ፈሊቑ? ብርግፅ ንፁር ብንፁር ናይ እዋ፣ እታ ኣይድያ፣ እታ ፍረ ሓሳብ ኣይድያ ናይ በረከት ወልዱ እያ። እዋ። እታ ርእሲ እታ ተሓንጋራይ ትብል። ዝገጠማ ከዓ ውቅያኖስ ጉዕሽ ገጢምዋ። እዋ። ካብኡ እንታይ እዩ መሲልካ፣ በረከት ወልዱ እታ ተሓንጋራይ ክብላ ከሎ፣ መዓልቲ ሰማእታት ኣብ ኣኽሱም ኣውዒሎም እዮም ሻዕብያ ዝኾነ ግዜ ተስታውስ ተኾይንካ። እዋ። ሻዒታ እያ እታ ኣይድያ መፂኣትሉ። እምባ፣ ሻዕብያስ ሕሉፍ ሓሊፎም ምስ ኣብ ኣኽሱም መዓልቲ ሰማእታት የውዕሉ ኣለዉ። ኣታ በይዛኻ ተሓንጋራይ ኢልካ ስራሕ ኢልዎ ንውቅያኖስ። ተሓንጋራይ ኢልካ ሰሪሕኻ፣ ዜማ ባዕለይ ክሰርሕ እንድየ ንሰሌ፣ ግጥሚ ንስኻ ስራሕ እያ እሞ፣ ተሓንጋራይ ትብል ስራሕ ብሰሎሙን እያ ትጥዕም እታ ደርፊ። ኢልዎ። ኢልዎ። ያው ውቅያኖስ ተሓንጋራይ ትብል ግጥሚ ሂቡኒ። ቤኪ ዜማ ደንጉዩኒ፣ ኦልሬዲ ክትወፅእ ስለ ዘለዋ፣ ኣነን ዋረን፣ ሙሉ ብርሃን ዋረን ሰሪሕና፣ ግጥሚ ከዓ ውቅያኖስ ሰሪሕዋ፣ ኦልሬዲ እዚ ናብ ፅቡቕ፣ እዝኒ ሰማዕቲ ቀርብ እያ ሕዚ። እወ፣ እስኪ ሕጂ እቲ ብኣይሰምዕነ ዝመፀ ሰለሙን ተስፋይ፣ እንቋዓሰይ እውን ቀፂሉ፣ ናፊቐ እውን ቀፂሉ፣ ሕጂ እውን ተሓንጋራይ ብዝብል መፂ ኣሎ። እዞም ኩሎም እዚኦም ድምር ውፅኢት ኣብ ደገ ዘለዉ ብዙሓት ናይ ዲያስፖራ ኣድነቕቲ ክኸውን ኣለዎ እሞ፣ ምስ ዘሎ ናይ ኮንሰርት ስራሕትኻ ከ እስኪ ከመይ ከመይ እዮም ኮንሰርትታት፣ ከመይ ኢኻ ምስ ኮንሰርት ተሓዝ ስራሕቲ እኒኦኻ? እወ፣ ኮንሰርት ክሰርሕ ከይድ ይኸውን እየ። ኦልሬዲ መፀዋዕታ ይህልወኒ እዩ ሓደ ሓደ ነገራት። ንዱባይ፣ እስራኤል፣ ገለ መለ መድረኻት ይህልየኒ ይኸውን እናበለ ከዓ በብሕድሕድ ከህልየኒ ይኸውን እዩ መድረኽ። እና ከምዚኣ ደረጃ እኒኤና ኦልሬዲ። ደገፍኩም ኣይፈለየና። ኣብ ደገ ዘለኹም ዲያስፖራ፣ ኣብ ውሽጢ እውን ዘለኹም ሞራልኩም ኣይፈለየኒ። ኦልሬዲ። ፅቡቕ። ብጣዕሚ የቐንየልና ሰሌሞ። ቃለ መሕተትና እውን ክነጠቓልል፣ ኣብ መጨረሻ ክተሕልፎ ትደሊ መልእኽቲ ወይ ክተመስግኖም ትደሊ ኣካላት ሃልዮም፣ ኣብ መጨረሻ ዕድል ክህበካ። ኦኬ፣ በቃ፣ ኣነ ብሓፈሽኡ እንኳዕ ንሓድሽ ዓመት ብሰላም ኣብፅሐና ኣብፅሐኩም። ኣብ ውሽጥን ኣብ ደገን ትርከቡ ተጋሩ ንኹልኹም፣ TDF ሰራዊት ትግራይ ንኹሉ፣ እዚ ዘመን እዚ፣ እዚ ንእሽተይ ትንፋስ ናይ ሰላም ዝኒኦ መሊኡ፣ ትግራይ ብትግራያ ካብ ጫፍ ሕሞራ እስካብ ጫፍ ኢሮብ ዛላምበሳ ዘሎ ተመሊሱ ሙሉእ ሰላም ክኾነልና ናይ ኩልና ተስፋ እዩ እና ብሩኽ ሓድሽ ዓመት። ኣሜን። ክቡራትን ክቡራናን፣ ምስ ድምፃዊ ከያኒ ተጋዳላይ ሰለሙን ተስፋዬ ሰምዐነ ዝነበረና ናይ በዓል መስቀል ፃንሒት ከምዚ ክትከታተልዎ ዝፀናሕኩም ደስ በሃልን ሰሓብን መሳጥን እዩ ነይሩ። ኣብዚ ዛዚምና ኣለና። የቐንየልና እናበልና፣ ሕዚ እውን ውንጥሕ ሚድያ ሳብስክራይብ ከይትርስዑ። ሰናይ ግዜ፣ ሰናይ ፃንሒት፣ ክብሪ ይሃበልና። እንኳዕሰይ ጅግና። እምቢ፣ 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 ሓበን ወዶየ። ላሌ ላሌሎ።